መጻኢ ሃገራዊ ቁጠባ ሽወደን ኣብ ዓበይቲ ብድሆታት ከምዝተቐርቀረ ተሓቢሩ ብሰንኪ ኮቪድ-19 ናይ ዝሞቱን ዝሓሞሙን ቁጽሪ ብደረጃ ሃገር ይዉስኽ ምሕላዉ ሎሚ ኣብ ዝተዋህበ ጋዜጣዊ መግለጺ ተፈሊጡ ኣሎ سلام كبرى تخطاتلتي مدب alkompis Tigrinja خملكم كنيكم لومي 15 ميازيا 2020 زتدالو زيناتات حيزلكم قريب له نايلوم زينا زغرب لكم محر ابراهام كاب استوديو alkompis Tigrinja نمكتتال ندعدمكو ناب زرزر زينا خسغاغركم بسنكي كوفيد-19 زصعبو لوطي كاب نبور كونتات زتتنكف ሃገራዊ ቁጠባ ሽወደን መጻኢዩ ኣብ ዘጠራጥር ኩነታት ወዲቑ ከምዘሎ ካብ ግዜ ናብ ግዜ ዝወጹ ዘለው ጸብጻባት ኣፍሊጦም ክብል ኣገልግሎት ፈነወ ሬድዮ ሽወደን ሓቢሩ ኣሎ ንሚኒስትር ፋይናንስ ሽወደን ብምጥቃስ ዝተፈነወ ሓበሬታ ምርኩስ ብምግባር ኣብ ሽወደን ብሰንኪ ኮቪድ ፈጢርዎ ዘሎ ኩነታት ዝተሃሰዩ ትካላትን ወሃብቲ ስራሕን بزوسدو زلو مقدال سراحتنياتاتن معصاو تكالاتن قصري اب سرحم زتمزابلو سباتن بزتعصف قصري يوسخ بمحلاو اب قطبا هاجر عب بدهو فطيرو خمزلو يحبر منغستي شودن ولا كواترغاغامن قصالن متعرراي باجت ناي حصص اوان تغبره مستزخصت زلو صقم كمطاطن سلازي كاله ገምጋምን ተቃዋምትን ቁጠባው ኺላታት ከም ዝሓበርዎ ከቁጠባ ሽወደን መጻኢኡ ኣብ ሓደጋ ወዲቑ ከም ዘሎ ይነገር ኣብ ሽወደን ቁጽሪ ናይቶም ብኮቪድ ዝተለኽፉ ሰባት 11927 ከም ዝበጽሐን 1203 ሰባት ከኣ በቲ ሕማም ከም ዝሞቱ በዓል መዝህ ህዝባዊ ጥዕና ሎሚ ኣብ ዝሃቦ መግለጺ ሓቢሩ እቲ በዓል መዝብ ዘይ ካዚ 954 ሰባት ኣብ ህጹጽ መውሃብ ረዲኤት ሕክምናዊ ረዲኤት ይግበረሎም ከም ዘሎ ኣመልኪቱ በመሰረት እቲ በዓል መዝብ ዝሃቦ ዘሎ መዓልታዊ ጸብጻብ ክሳብ ሕጂ ተፈሊጡ ዘሎ ካብቶም ድሮ ሞይቶም ዘለው 123517 ደቂ ኣንስትዮ 686 ደቂ ተባዕትዮ ከም ዝኾኑ ሓቢሩ مزيب زتأساسر زينا تبع المزيب مبزحتهم بزلبدا زتوجدون زموتون ناي وصاي مبقول زلوهم نبرتي شودناويان مخانم تمالي كم زحبره يذكر ابزوان زند عبي زمت زلو بفيديو تتقيم كازغبر اخيباتاتن ركباتن عبي صتاو سغات كم زلوون بفلايكا زوم من داتباهله زصواع مسارحي غبو قطعታት صتاو وحسنت كم زي مالئ تعفف منغستاون ولقاون حبريتاتات اب غوغي اداون ناي مودق حدغاتات كم زترايو بعل مزم دلاوات حزباو مكلخال شودن MSB اطنققو اتي بعل مزيب زوصو مطنققتا ابزوان زي بفلاي بسنكي كوفيد-19 زبزحو منغستاويانن زي منغستاويان تكالاتن سراحتنياتاتن كمون ولقا سباتن اب كند باكال مرخاب بمغدي كم زوم زامسله ناي مراخبي فيديو غيرو يراخب سراحوتم يسالطون سلازلو وعسنتو استرغاغص مسارحن مراخبن كتقم اتي بعل مزم خيرولله كم زفلت تكال مرمرا مكلخال جبناتن هاجرا أمريكا FBI مسارحي مراخب فيديو زوم بقعتن وحسنتن تحت سلازخونه بخلوت سرسرتي كتلف زلو وعدلات عبو مخانو حدا فتنتات كم زتستوعلون ون حبيرو منبارو يذكر ኣብ ሽወደን ዝርከባ ማሕበራት ውሕስነት ስራሕተኛታት ማለት ፋኬት መንግስትን ዞባው ምምሕዳራትን ዓቐን ውሕስነት ክፍሊት ካሕሳን ናይቶም ኣብ ስራሕ እንዳሃለው ብኮቪድ-19 ናይ ዝሓሙ ዘለውን ዝሞቱ ስራሕተኛታትን ክውስኽ ኣብ ዝሰሙን ዝምልከተን ናብ መንግስቲ ዘቕረቦ መዘክራት ተሓሳሲቡ እተን ማሕበራት ከም ዝተቐሰኦ ኣብዚ እዋን እዚ ብሰንኪ ኮቪድ ተፈጢሩ ዘሎ ኩነታት ብዙሓት ኣባላት ኣብ ዝተፈላለዩ ሞያ በተለበዳ ዝሓሙ ከም ዘለውን ንመጀመርያ ግዜ ሰራሕተኛታት ሕክምና ኣባል ብኮቪድ ከም ዝሞቱ ኣብ ዝተፈለጠሉ እዋን እዚ ጠለብ እዚ ናብ መንግስቲ ከም ዝቐረበ ተመልኪቱ ኣሎ ኣብ ሽወደን ዝኾነ ሰብ ኣብ ስራሕ ብዘጋጥሞ ጉድኣት ይኹን ሕማም ካብኡ ሓሊፉን ሞት ኣብ ዘጋጥመሉ ዘሎ እዋን ካሕሳ ዝኸፍላ ኣካላት ማሕበራትን ብሕጊ ናይ ዝሃገር ዝተወሰነ ምዃኑ ይፍለጥ ኣብ መወዳእታ ዞም ዝስዕቡ ካብ ሽወደን ወጻኢ ዘለው ሓፀርቲ ዜናታትን መዘኻኽርታትን ብምሃብ ናይ ሎሚ ዜና ክንዛዝም ኢና
መንግስት አሜሪካን ዓለማዊ ውድብ ጥዕና ዝህቦ ዝነበረ ሓገዝ ደው ከም ዘበሎ ክፍለጥ ተኻኢሉ ኣሎ እዚ ውሳነ እዚ መላእ ዓለም ንለበዳ ኮሮና ኣብ ምምካት ኣብ ዘለወሉ እዋን ምውሳዱ ዘይሓላፍነታዊ ስጉምትን ምምሕዳር አሜሪካ ተባሂሉ ብዳርጋ መላእ ዓለም መንግስታትን መራሕትን ውግዘት አጋጢምዎ ከም ዘሎ ይንገር ንጎረቤት ሃገር ዴንማርክ ወሲኽካ ብዙሓት ሃገራትን ኣውጀንኦ ዝጸናሓ ህጹጽ እዋን ሓደጋን ናይ ምንቅስቓስን ድንጋገታትን ቀስ በቀስ ከልዕልኦ ጀሚረን ከም ዘለዋ ተፈሊጡ ኣሎ ኣብ ሃገራት መላእ ኣፍሪቃ ስጋብ ሕጂ ብንጹር ቁጽሪ ናይ ብኮቪድ-19 ዝሓሞሙን ዝሞቱን እኳ እንተዘይተገለጸ ዝተፈላለዩ ሃገራት ብዝህብኦ ዘለዋ ናይ ተናጸል ጸብጻብ ብዓሰርተታት ኣሽሓት ኣፍሪቃውያን በቲ ቫይረስ ከም ዝተለኽፉ ከም ዘመላኽት ጸብጻባት ኣረጋጊጾም ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀትን ክንሕሉን እንዳዘኻኸርና ካብ ዘየድሊ ሸገርገርን ሸቕሎትን ተቆጢብና ርግኣት ከነዘውትር ካብ ሰብ መዝ ዝወሃቡ ሓቀኛ ሓበሬታታት እንዳተጠቀምና ህይወትና ክንመርሕ በዝጋጣሚ እዚ ንሕና እውን ነዘኻኽር ኣብ መወዳእታ ክቡራት ተኸታተልቲ መደብና ኣብ ዝመጽእ ዘሎ ቀዳመ ሰንበት ብምኽንያት በዓል ትንሳኤ حد فلي برنامج كنجبر سلازخنا كتكتاتولنا ساعتن جيزن كان حبرينا دحري زي دحر مبال نلومي زتلالو زيناتات زوم سقاب حجي كتكتاتولوم زس أنا حكم يوم عبزمت زلوا عربي بتمساسال نايزينان كالوتن مدبات سقاب نرحب سلام دحن كنيه